ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ሰላም ሰላም ክቡራትን ክቡራንን ተኸታተልቲ ኤንከል ሾው ኣብ ሩፍታ ቲቪ፣ ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም እንዳተመነኹ፣ እምበኣርከስ ንሎሚ ኣዳልየልኩም ዘለኹ መደብ ብዓይነቱ ኣዝዩ ፍሉይ ዝኾነ ንዓኹም የሕጉስን የዘናግዕን ዝበልኩሞ መደብ እዩ። ሰናይ ምክትታል። ኣብዚ መደብ እዚ ምሳና ሓቢሮም ዘለዉ ስነ ጥበባውያን ሰናይ ኣስረስ ከምኡ እውን ሄለን ተስፋዮም ክኾኑ ደጊመ ደጋጊመ ሰናይ ምክትታል። እዚ ሾው እዚ ኣርባዕተ መድረኻት ዝሓዘ ኮይኑ ካብ ቀዳማይ ናብ ካልኣይ፣ ካብ ካልኣይ ናብ ሳልሳይ ክሳብ ናይ መወዳእታ ራብዓይ መድረኽ ኣዝዩ ሓያል ዝኾነ ውድድራትን ካልእ ትሕዝቶታትን ዘጠቓለለ ኮይኑ ምሳና ሓቢርኩም ክትከታተሉ ብኽብሪ ይዕድም። እምበኣርከስ ንሩፍታ ቲቪ ሸር፣ ላይክ፣ ኮመንት፣ ሳብስክራይብ እንዳበልኩ ደጊመ ደጋጊመ ርሑስ ቅንያት ሓድሽ ዓመትን በዓል ልደትን ክኾነልና ይምነ። ሰናይ ምክትታል። እምበኣርከስ ሕጂ ናብቲ ቀጺሉ ዘሎ መደብና ከብለኩም እየ፣ ናብ ቀዳማይ መድረኽ ማለት እዩ። ምክትታልኩም ኣይፈለየና። ኣሆ ቀይሕ ሽጉርቲ ሮዝሜሪ ሄር ኦይል። እዚ ዘይቲ እዚ ኣዝዩ ፍሉይ ኮይኑ ካብ ሮዝሜሪ፣ ቅንፍር፣ ጻዕዳ ሽጉርቲ ስለ ዝስራሕ ብፍሉይ ንበረሓት ዓብዪ ፍታሕ ከምጽእ ዝተሰርሐ እዩ። ብዙሕ ኬሚካላት ንናይ ብርሒ ጨጉርና ዘብቁል እኮ እንተሃለወ፣ እዚ ዘይቲ እዚ ግን ባህርያዊ ዘይቲ ሽጉርትን ሮዝሜሪን ዝድርዖ ዘይቲ ስለ ዝኾነ ብሉጽነቱ ኣመስኪሩ ኣሎ። ብተወሳኺ መላጥ ምስ ዝህልወና፣ ግንባርና ጨጉሪ ምስ ዝውሕዶ፣ በቲ ናይ ኣኾ መርፍእ ጌርና ንፍሕፍሖ። እዚ መርፍእ እዚ እውን ዘይከም ካልኦት መራፍእ ኣብ ቆርበትና ደም ዘየውጽእን ዝኾነ ኢንፌክሽን ዘየምጽእን ኮይኑ እዩ ተሰሪሑ። ኣኾ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ኣኾ ትሪትመንት ስፕሬይ። ዘይቲ ቀይሕ ሽጉርቲ፣ ሮዝሜሪ፣ ኣሊቨራ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ኣብዚ ፕሮዳክት ስለ ዝተጸቕጠ፣ ንጨጉርና ዘገልግል ብሉጽ ባህርያዊ ቅብኣት ኣለዎ። ንርእስና ማይ ኣጠልቂና ካብዚ ስፕሬይ እዚ ምስ ገበርናሉ፣ ናይ ኣኾ መመሸጢ ጌርና ንቆርበትና ማሳጅ ክንገብረሉ ኣለና። ኣኾ ሬድ ኦኒየን ሮዝሜሪ ትሪትመንት ስፕሬይ። ኣኾ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። እንኳዕ ደሓን መጻኹም። ከፈሉ ንበሩ። ብሰማይ ዓዲ ኣቦ ክናብር ማዕረይ። እንታይ ደኣ እቲ ሰላምታ ደኣ ይግባኣና እንዲ ኮይኑ ወላ? ከመይ ጸኒሓ? ከመይ ኣለኺ? እንኳዕ ደሓን መጻኹም። ከመይ ኣሎ እሞ ምድላዋት ናይ ሓድሽ ዓመት? እየ ኣለኹ። ከመይ ተዳልያ ትዳለዉ ኣለኹም? ደሓን እዩ፣ ብዙሕ ኣይኮንኩን እኮ። እሞ ክስዕረኪ ማለት እዩ። ነዚ ናይ ሕጂ ዲኻ? ሰስሬና፣ ነዚ ናይ ሕጂ ዳ፣ ኣጆኻ። ብሓፈሻ ኸ ሓድሽ ዓመት ሃዋህው ናይ ሓድሽ ዓመትን በዓል ልደትን እዩ ዘሎ። ከመይ ትዳለዉ ኣለኹም? ከመይ ኣሎ ምድላዋት? ወይ ከመይ ጌርኩም ክትሕልፉ ኢኹም ፕሮግራም ሒዝኩም ዘለኹም? ሄሉ ብኣኺ ክጅምር። ኣነ ይጭነቕ። ወዲ ክሪስማስ፣ ስፓይደርማን፣ ከምዚኣ ናይ ሓድሽ ዓመት። ኣነ ማራ ይጭነቕ ኣለኹ። ኣነ ብኻ ተሪፍሃኒ እብል ኣለኹ። ሄሌ፣ ሕጂ ኣብ ካምፓላ ኢኺ መጺእኺ ዘለኺ። ከመይ ኣሎ ሃዋህው ምስ ኣብ ኤርትራ፣ ምስ ፋሚሊ ኮንክን ዘለኺ? ምስ ወድኺ ዲኺ ዘለኺ? እወ፣ ምስ ወደይ። ከመይ እሞ? ከመይ ክሓልፍ መዲብክዮ ዘለኺ? እንታይ ፍሉይነት ኣለዎ? ፍሉይነት እኮ ክህልዎ የግድን። ካብ ስድራ ቤትካ ወጺኻ ዳርጋ ስደተኛ ኮይና ማለት እዩ። መሽ? ፈቲኽዮ ዶ ከዚ ዓዲ? ቅሩብ ቅሩብ ሕጂ ደሓን እዩ። ደሓን እዩ ደሎ። ጥቓ ንጥቓ እዩ ደሎ። ከይፈተኻ ትገብሮ ነገር የለን። ፍሉይ ዝሓዝክዮ ምድላዋት ናይ ሓድሽ ዓመት ገለስ የለን ማለት እዩ? ምሳኺ ጥራይ። በቃ። በቃ። ሕጂ ክሕጉሰኪ። ሰናይ ናባኸ፣ ከመይ ኣሎ ሓድሽ ዓመት ምድላዋት? እዋ፣ ሓድሽ ዓመት ደሓን እዩ ደሎ፣ ፍልይ ኢልና ኸኣ ንርእዮ። ማሲ፣ ሄሉ እኮ ኣነ ሽወያ ቀዲመክሽ፣ ንእሽተይ ቀዲመኪ ኣለኹ። ኦ፣ ቀዲምካ። ዳርጋ ብሓደ ክልቴኹም ኣጋይሽ ኢኹም ብኸመይ ዘለኹም። ደይንፍትና ብሓደ? እሱ ኸኣ ዝበለጸ። ከማ ንገብር ምሽ? ናብ መን ኣጋይሽ ስለ ደለና። እሞ? ክልቴኹም ደኣ ተታሒዝኩም ከይትጠፍኡ። ምስ ተሓደሽ በሎ። ነባር ምሕዋስ ከድልየኩም እዩ። ከማ ንገብር ኢና። እንታይ ፍሉይ ዝተታሕዘ ፕሮግራም ኣሎ? ከመይ ኢኻ ክትሕልፎ? ፍሉይ ኢለ ዝሓዝክዎ ነገር የለን። ምኽንያቱ ኣብ ኣስመራ ርኢናዮ፣ ኣብ ኣዲስ ኣበባ ርኢናዮ። ሕጂ ካምፓላ ከኣኒ ንመጀመርታ ግዜ ኢና ሓድሽ ዓመት ኣብዚ ክነብዕል። ሕጂ ክንርኢ ኢና፣ ጽቡቕ ክኸውን ከኣ ተስፋ እገብር። ምቁር ክሓልፍ ኢልካ ዶ ትሓስብ ካብቲ ዝሓለፈ ኣብ ካልእ ዝነበርካዮ ቅድሚ ሕጂ? ነናቱ ጽቡቕ ነገር ኣሎ። ማለትሲ ኣብ ኣዲስ ኣበባ ፍሉይ ነገር ነይሩ ደስ ዝብለካ። ብዓቢኡ ከኣ ኣብ ገዛኻ ኣብ ኣስመራ ደስ ዝብለካ። ኣብ ካምፓላ ከኣ ንርእዮ። ፍሉይ ድብሎ ነገር የለን ግን። ዝያዳ ክጽብቐልኩም ክምቅረልኩም ይምነ። ኣልግብ ኣቢለ ካብ እዚ ኩሉ ዝሓለፈ ሓድሽ ዓመት ንብሎ፣ ኣብ ሓድሽ ዓመት ኩሉ ግዜ ከም ፍሉይ ኮይኑ ዝረኣየና ኣሎ፣ ኒው ይር ስለ ዝኾነ ማለት እዩ። ደጋጠመካ ነገር ወይ ዘይትርስዓ ሓዳሽ ዓመት ኣላ ዶ? ኣብ ህይወትካስ ፍሉይ ዝኽሪ ዘለዋ? 2000 ክንድዝንሲ በቃ ንዓይሲ ብጣዕሚ እያ ፍልይቲ ነይራ። ወላ ምስ ስራሕካ ተሓሒዝካ ዲኻ? እወ፣ ኩሉ ፍሉይ ነገር ኣለዎ እንድዩ፣ ግን እዛ ናይ ዓሚ ብጣዕሚ ደስ ኢሉኒ። ምኽንያቱ ህይወተይ ምሉእሲ ኣብ ኣስመራ ምስ ኣደይ ኣሕሊፈዮ ነይረ። ኣዲስ ኣበባ ምስ መጻኹ ግን ምሽ ኣሎ፣ ዋላ እቲ ተሕልፎ ከም ገዛኻ ኣይኮነን። ብፍላይ ከኣ ጀማራይ ስደተኛ ስለ ዝነበርኩ። እዛ ዝሓለፈት ግን ኣደይ ዕድል ገይራ ኣብ ኣዲስ ኣበባ መጺኣ ስለ ዝነበረት፣ ብጣዕሚ ጽቡቕ ኣሕሊፈዮ፣ ብጣዕሚ ደስ ኢሉኒ ማለት እዩ። ምኽንያቱ ብጣዕሚ ተነፋፊቕና ነይርና። ካብ ሕጂ እኒኦስ ከምዚ ድዩ በይንኻ ድዩ ድብለሉ ነበርኩ ግዜ ዕድል ገይረ ምሳይ ስለ ዘሕለፈቶ ኣዝዩ ደስ ይብለኒ ማለት እዩ። ወላ ኣብታ ስደት ተሓቋቒፍካያ ነይራ ማለት እዩ። ዕድል ገይረ። ሕጂ ሓርሓን ተስፋ ገብር ሕጂ ኸዓ ካልኣይ ግዜ ምስ ኣዴኻ ኮንካ እዛ ናይ ሕጂ ዓመት እውን ክትሕልፋ። ተዳሊኹም ዲኹም እሞ ናብ ሕቶታትና ክንኣቱ? ኣጆኺ፣ እተው ማዕረ። እዛ መድረኽ እዚኣ፣ እዛ ሾው እዚኣ ኣርባዕተ መድረኻት ዝሓዘት እያ። ኣርባዕተ። ኣርባዕተ እያ። ካብ ቀዳማይ ናብ ካልኣይ፣ ካብ ካልኣይ ናብ ሳልሳይ፣ ናይ መወዳእታ ድማ ራብዓይ ክፋል ኣለና ማለት እዩ። ራብዓይ መድረኽ ማለት እዩ። ኣዝዩ እንዳሓየረ ዝኸይድ ውድድራት እዩ ዘለኩም። መን ይስዕር ትብሉ? ተረ ጠሚትክ እንዳ ፈሪሕኒ። ዋይ፣ ሓሲበካ ክትምልስ ኢለ፣ ኣነስ ካብ መልሓስካ ክምልስ ኢለ። ወላ ሓንቲ ክስዕረኪ የለ። ክንደይ ጠራዕራዕ ገለ እንደ ድፈልጥ ኣብ ህይወተይ። ኣብ ዘረባ ኣይንኣምን ኢና፣ ኣብ ተግባር እዩ ዝዓይነቱ እሱ እዩ። ጥራይ ደይኮነ ከዓስ፣ ወላ ተወሰድካዮ ገለስ ዓቢ ነገር ኣይኮነን። ኖ፣ ኖ፣ ምኽንያቱ ጽቡቕ ነገር ኣነ ገጽካ እንደ ርኤ ካብኡ ዝዓቢ ሰናይ ማዕረይ። ተኢልካ ጠራዕራዕ ኣይትበለኒ። በቃ፣ ደሓን ደይ ወላ ሓንቲ። እታ ኣቐዲመ እንደ ባዕለይ ተዛሪበ። ብሓንሳብ ኢና፣ ተኣታውስ ናባና እዩ። ደሓን እዩ፣ ወላ እሱ ኣብቲ ሓደ ተድምዐ እውን ናብቲ ካልኣይ ጸወታ ገለ እናገበርካ ክትመልስዮ ትኽእል ኢኻ። መቐሉኑ ጥራይ ኣይትበል እምበር ብዛዕባ ነብስኺ ሕሰቢ። እቲ ነጥቢ ብኽልቴኹም ስለ እተሓዝ ደሓን ደያኑ ኣለዉ። ናብ መደብና ክነብል። ክቡራት ተኸታተልትና፣ እዚ መደብ እዚ እንከሊ ሾው ኮይኑ ኣብ ሩፍታ ቲቪ ዝዳሎ ዘሎ መደብ እዩ። ከም ዝትከታተልዎ ዘለኹም ሕጂ ናብ ቀዳማይ መድረኽ ኢና ነዳሉ ዘለና። ናብ ሕቶታትና ክብለኩም ሰናይ ምክትታል። እምበኣርከ ሕጂ ዳሊልኩም ዘለኹም ምስላ እዩ። ምስላ። ምስላ መሊኡ ይኸውን። ቁጽርታት ኣለኩም ካብ 1 ክሳብ 32። ብመንኩም ክጅምር? Ladies first። ቁጽሪ 1። ቁጽሪ 1። ተራ ታሪኽ ክጸንሕ እንታይ ድዩ ፎኪስ እዩ ዝጸሓፍ ኩሉ ግዜ ቁጽሪ 1 ተረዲእካ? እሳ እያ ተሓሳቢ። ትግበረልክ ደሓን። ሓደ ሄሊ። ኣጆኹም፣ ምስላታት ደሓን እዩ። ከምቲ ብብሂል ንብሎ ብድኾነ ደኣ ትስሎ ድኾነ ገለሲ ክንደይ ናይ ከይብርትዓኩም። ምናልባት ኣብቲ ሓፈሻዊ ሕቶታት ኣብቲ ስፖርት ቁሩብ ሓቀይ እንዲ። ተኣማሚነ እያ፣ እንታ እዛ ጓል። ሄሌ፣ ልቢ ወላዲ ቀጥቀጥ፣ ዳሽ ዳሽ ዳሽ። ኢለካ እንዴ፣ እታ ቀዳመይቲ። ስለ ዝወለደት ድያ ብኸምኣ ጀሚርኩማ? ልቢ ውላድ ቀጥ። ኣብ ቀረባ ጸኒሓቶ። ኣጣቕዕ ባ። ክስዕረኪ ኢሉ። ገሪምኒ እኮ። ሕራይ ሰናይ ሓወይ፣ ናባኻ ከብል። ሕራይ። ቁጽሪ ምረጸለይ። ካብ 1 ክሳብ 30። ኤሉ፣ ምረጽለይ እስኪ። ክልተ ትሕሸካ። ኖ፣ ኣርሓቕ ኣቢላ ድሓን። ቀዳመይቲ ፎካስ ተኾና ካልኣይቲ ኣርሓቕ ኣቢላ ቁሩብ። ብድላይካ? ቁሩብ ኣርሓቕ ኣቢል። ቁሩብ ኣርሓቕ ኣቢልክስ ባዕሉ። ኣረ ይበል፣ ቁጽሪ ሓሙሽተ ወይ ሽዱሽተ ኣቢታት። 32 እየን ዘለዋ እተን ሕቶ፣ ተረዲእክሎ? ጸቕጢ ደም እንዲ ደኣ እዚ። ካብ ቀጽል በል፣ 32። ምረጽ ባዕልኻ ሰናይ ሓወይ፣ ኖ፣ ኖ፣ ኮሚተት። ምረጽ፣ ምረጽ። ዋ፣ ደሓን ድዩ ዝወዲ? ምረጽሉ። ዕድል ሂብኩ ኣሎ። ፎኳስ እያ መሪጻ እሞ፣ ገለ ኢሉ እኮ እዩ ገጢመ ኣለኹ ኣነ። ከምታ ናታ ክትበጽሓኒ እዩ እንድዩ። ደሓን ምረጺ። ዋይ፣ እንታይ እንተ እንድዒ? እንታይ ዝኾነ እንደ ምረጻ ተሰናይ ሓወይ። ኣራይ። ሓደ እንዲ ኢልኪ? 11። 11። ገጽኪ ይፈትሕ። ከባድ ድያ ኮይና? ኣጆኻ። ደቂቕ ዓይኒ መጠመቲ። ዳሽ፣ ዳሽ፣ ዳሽ። ምስ ዓይኒ ምትሓዝ ኣለዋ ድያ እታ ካልኣይቲ? ኣለዎ። ኣላ? እወ፣ ኣሎ። እዚ ደኣ እሞ መልስዮ ማለት እንዲ፣ ግን ደሓን ዋላ ደቂቕ ሰለምለም ዓይኒ እንታይ? ክንብለልካ። ደቂቕ ዓይኒ መጠመቲ። ዳሽ፣ ዳሽ፣ ዳሽ። ፍሩይ ዓይኒ። ግድን ዓይኒ ዓይኒ ክትኸውን ኣለዋ? ኖ፣ ኖ፣ ናይ ዓይኒ ድያ ኢለ ትሓስብ ኣለኹ። ኣይነገረትካን ግን ጽቡቅ። ግድን ዓይኒ ኣላታ እታ ካልኣይቲ? ኣይነገርኩን ኣነ። ሕቶ እያ እዚኣ። ዋ፣ መቑርቢ ንገርዮ። ቁሩብ፣ ዋ፣ ሪኺ ፈትያትለይ ኣላ። ንገርዮ፣ ቁሩብ። መጀመሪ ደጊጽ። ድሕሪያ ደላ፣ እታ ድሕሪያ ደላ፣ እሺ፣ መጀመሪ። ኣንተ ወደ ሓንቲ ከባቢ ዓይኒ እዩ ደሎ፣ ካብ ክሳድ ንላዕሊ፣ ጆ። ገጅፋ። ናትካ ድዩ? ቀጽል በል። ፍሩይ ዓይኒ መኹሓሊ። ግምትካ ይጸላእኹን፣ ካልኣይቲ ዕድል ክበካ። ኣብቲ ከባቢ እየ ዘለኹ። ኣብቲ ከባቢ ኢኻ ዘለኻ። ደቂቕ ዓይኒ ድገምለይ። ደቂቕ ዓይኒ መጠመቲ። ዳሽ፣ ዳሽ፣ ዳሽ። ፍሩይ ዓይኒ። ፍሩይ ዓይኒ ዋላ ስጥምተሉ እንዲኻ። ናትኪ ድያ እዛ ምስላ? ኣብ ጅባ እያ። ኣይፈልጥን በቃ፣ ኣይፈለጥኩን። መኹሓሊ ክኸውን እንዴ? ይፈልጠኒ። ፍሩይ ዓይኒ መጎልሓጢ። ብእውነት ኣብ ኣፈይ ነይራ። ዋይ፣ ስናይ። ብእውነት ፈሪሓ እኮ እየ፣ ከምዚ ክስታይ ከይትመስል ፈቲኒ ኢለ። ኢለካ፣ ካልኣይ ዕድል ሂበካ። ብኻ ፈቲ ነገር ሓፈሻዊ ሕቶታት እዩ ዘለና። ፈልጥያ ነይረ። ሕራይ በሊ። ሄሌ፣ ናባኸ ቁጽሪ ምረጽለይ። ካብ 1 ክሳብ 24 ኣለኪ። እንታይ እዩ እዚ? ሓፈሻዊ ሕቶታት እዩ። ሓፈሻዊ ፍልጠት ማለት እዩ። ቁጽሪ፣ ሓደ ምስ ትፈቱ ነይርኪ? እሞ ሓደ ዶ ከብል ሕጂ ኸ? ኩለን ሓደ? ደሓን ኣይትእመንዮ። ፈሊጡ እኮ እዩ። ጠኣመተኒ ኣሎ። ቁጽሪ ሸውዓተ እስኪ። ቁጽሪ ሸውዓተ። ሕዚ ንበሊ። ሒዘኪ ኣለኹ ማዕረ። ካብ ዓንተ እየ ሒዘኪ። ድሕሪ ስርሒት ኮማንዶ ቅያ 18 ደቓይቕ፣ ስርዓት ደርግ ብዝወረዶ ክሳራ ተሰናቢዱ፣ ኣብ ልዕሊ ህዝቢ ጎዳይፍ እንታይ ዓይነት ስጉምቲ ክወስድ ሓሲቡ ነይሩ? ኩሎም ተቐማጦ ጎዳይፍሲ ናብ ካልእ ቦታ ክግዕዙ። ዋኣታ ኣይተኻለት። የቐንየለይ። ኣይተኻለትን የሉ። ጽቡቕ ኢኹም ዘለኹም። እው፣ እንዳተማላላእኻ እዩ ህይወት። ትዝሕለኒ ኣለኻ። ኣይተጸበኹን ነይረ። ኣብቲ መጀመርታሲ ኣሪኣ ብግብሪ ተርኢ ኣላ። ኖ፣ ኖ፣ ወላ ሓንቲ። ኣብ መጀመርታ ኣይደሎምሽ? ቀሲልካ ኣታ ማሪ ጌና ኮይና ዘላ፣ ከምኡ ጌርክ ባክሳይ ትግበሪ ተስንለይ። እንዳረሰንካ ኢኻ ቁጽሪ ምረጸለይ። ካብ ክንደይ ክሳብ ክንደይ ካብ 1 ክሳብ 24 ኣለካ። እዚ 11ታት ኣይተሰማምዓንን እንዲ ዘሎ። ሸሞንተ። ሸሞንተ። ሸሞንተ ደኣ ኣነ ደይኮንኩን ኢለ። ሸውዓተ ደይ ሸውዓተ ኢለ ክጸንሕ የለ። ጥቓ ክዲ ኢኻ። ኣዋ፣ ኣብቲ ከባቢ እያ። ኣጆኻ ቀላል እያ። ኣብ 15 ክፍለ ዘመን ንናይ ሕጂ ኤርትራ ርእሲ ከተማኣ መን ነይራ? ድባርዋ ዝያዳ። ዋ። ያ ብዓውደ ክብረት ሃብለይ፣ ክብረት ሃብለይ፣ ክብረት ሃብለይ። ናይ ኩለን ጽቡቕ ኢኹም ትኸዱ ኣለኹም። ናይ መወዳእታ ክልተ ሕቶታት እየን ተሪፈናና ዘለዋ ቅድሚ ናብቲ ቀዳማይ ጸወታ ምስጋርና ማለት እዩ። ኦኬ። ስፖርታዊ ሕቶታት እዩ ዘለና። ስፖርታዊ። ከመይ ኢኹም ኣብ ስፖርት? ስፖርት ድሌት ክሕተት ደኣ ሽግር የብለይ። ጸገም የብሉን። ምሽ ኣብ ምስላ ተድምዓልካ ኣላ ግን ደሓን። ተሃዲድ ፍርቂ ሓይሊ። ኣብ ተግባር ኢና ንኣምን እያ ትብል ዘላ የሉ። ቁጽሪ ምረጽለይ። ቁጽሪ ሓደ። ሓደ። ወይ እዚ ሓደ እዚኣ። ካብ ኤርትራውያን ፕሮፌሽናላት ተቐዳደምቲ ቅድድም ብሽክለታ ሰለስተ ጥቀስ። ናትናኤል፣ ቢንያም፣ ዝፈትዎ ኸኣ መርሃዊ ቅዱስ። እንታይ ደኣ ናይ በይኑ ጥራይ ሽም ኣቦ፣ እቶም ካልኦት፣ ዝፈትዎ፣ እቶም ብጣዕሚ እቶም ካልኦት ሙሉእ። ኖ፣ ኖ፣ ፈትዎም እየ ኩሎም። ኖ፣ ኖ፣ ሽም ኣቦኦም ኢላ ኣነ። ኣጆ። ናትናኤል ተስፋጼን፣ ብራቮ። ቢንያም ግርማይ፣ እወ። መርሃዊ ቅዱስ። ብራቮ፣ ብጣዕሚ ብራቮ። ጽቡቕ። ኣነ እውን መሊእ እየን ክብላ እንዳሓሰብኩ እየ። ኣማኑኤል ገብረእግዚኣብሄር እውን ኣለና። ካብቶም ፕሮፌሽናላት ተቐዳደምቲ ማለት እዩ። ኦኬ። ናባኸ? መርሓባ። ቁጽሪ ምረጸለይ። ወላስ ናባይ ትዕድል ሕጂ? ቅድሚት ምረጽ ኢለካ እዩ ፎኩሳ። ኖ፣ ኖ፣ ክርሕቕ ኢኻ ባኺ የሎ ሕጂ። ክንደይ ደላ? ኣይ፣ ተኣማሚንካ ስፖርት ኮይና ኣለካ፣ ካብ 1 ክሳብ 20። ወላ ሓንቲ 17 ገለ። ክንደይ? 17። 17። ኣጆኻ። ኧረ። ካብ ክለባት ኩዕሶ እግሪ ኤርትራ ቀዳማይ ዲቪዥን ክልተ ጥቀስ። ኣልታሕሪር። ደንደን። ትቐጽል ስኢለ? ትቐጽል ከይሉ እዩ፣ ሬድሲ። ትስቕ ኣለኻ። መዓት ዝራ እሞ። ሙሉእ መልሲ እዩ። ሕቶታት ከምዚ ክትርእይዎ ዝጸናሕኩም እዩ ደሎ። ብጣዕሚ ጽቡቕ ይበል። እሞ ናብቲ ቀዳማይ ውድድር ክንከይድ? እሺ፣ ንኸይድ። ምስ ሓይልኹም ኢኹም ደለኹም። እወ፣ ጽቡቕ ከማን ኣሎ። ንጅምር ኢና ደለና። ጽቡቕ ውጽኢት ኢኻ ትጽበ ሕጂ መጀመርታ ጸወታ ስለ ዝኾነ። እሺ። ኣብቲ ምድኻምኩም ገለ ኢኻ ካልእ ተተጸበኹም እምበር። ክቡራት ተኸታተልትና፣ እምበኣርከስ ከምዚ ክትዕዘብዎ ዝጸናሕኩም ሕቶታት ናብዚ ወዲእና ደለና። ናብ ቀዳማይ ጸወታ ከነብል ኢና። ሰናይ ምክትታል። ደገፍቲ ሰናይ ኣለኹም ዶ? ደገፍቲ የለኸ? መን ዝስዕር ትብሉ ኣብ ኮመንት ክጽበየ። ናብቲ ጸወታ ከብለኩም። ኣኾዳይ ሻምፖ። ዋው! ካብ ናይ ባህርያዊ ጸጋታት ዘይቲ ጅንጅብል፣ ሕኛ፣ ኒም፣ ሕሞር፣ ህሩድ ተጸቒጡ ዝተሰርሐ ኮይኑ፣ ንጨጉርና ካብ 5 ክሳብ 10 ደቂቕ ጸሊም ክቕይረልና ዝኽእል ብሉጽ ሻምፖ እዩ። ፍሉይነት ኣኾዳይ ሻምፖ እንታይ እዩ? ኣብ ሓጺር ግዜ ንጨጉርና ጸሊም እዩ ዝቕይሮ፣ ሕብርና ድማ ከም ዘንጸባርቕ ገይሩ ግርማ ይስልሞ። ኣኾዳይ ሻምፖ። ኣብ ዝደለኻዮ ኣብ ሙሉእ ዓለም ዘሎ ናይ ሓበሻ ድኳን ኬድካ ኣምጻዮ። ተደሊኻ እውን ኣብ ናትና ዌብሳይት ኣቲኻ ኣዝዞ። ክቡራት ተኸታተልትና፣ ከም ዝትዕዘብዎ ዘለኹም ኣብዚ ቅድመይ ዘሎ ባላንቺናታት እዩ ዘሎ። በዛ ኣብ ኢደይ ትርእይዋ ዘለኹም ካራ እያ። እዚኣ ኣብ ኣፎም ብምግባር ተኸታተሉ ንጽቡቅ ጌርኩም። ንዓኹም እየ ደርኢ ዘለኹ። እዚኣ ከምዚኣ ምግባር ደቃይቕ ክትሓዘልኩም እዩ። ቀልጢፉስ መን ተኮሰ ማለት እዩ። መን ብብዝሕስ ቀልጢፉ ተኮሰ እያ ክትከውን። እዚ ገጅፍ ካራስ ነዚ ባላንቺና ኢኺ ኣምጺኽዮ? እወ፣ ካብ በጊዕ ድዓቢ እንዲ ደሎ፣ እዚ ነጥብታት ካብ በጊዕ ድዓቢ እዩ። ክቡራት ተኸታተልትና፣ ከምዚ ትርእይዎ ዘለኹም ባላንቺና እዩ ደሎ። ከምዛ ክርእዮ ብዝጸናሕኩ ኣገባብ ገይሮም ክትኩስዎን እዮም። መን ቀልጢፉ ብብዝሒ ባላንቺና ተኮሰ እያ ክትከውን። ብመን ክጅምር? ብኡ ሕጂ ደኣ ዋ። ዓንቶ ኢዶ ይደፍኣኒ። ፈርስት ሌዲስ እንዳበለ ቀሸኩሎም ደሓን፣ መሰለኒ። ቴንክ ዩ። ሰናይ ሓይ ብኣኻ ዋላ ክጅምር። ሓንቲ ጸገም የብሉ። ክቡራት ተኸታተልትና፣ ሰናይ ምክትታል። ናይ ሽጉርቲ ዝመስል ነይሩ፣ ግን ንዓኺ ዝሰማማዕ ነይሩ እቲ ካራ። ኣብ ኣፍካ ኢኻ። ኣራይ እስኪ። እንዴ፣ ራቡዛ፣ ኩለን እንዴ ክትኮሳ ኩለን፣ ደሎ? እወ። ብብዝሕስ መን ተኮሰ እዩ? ቀዲምካ ደያኑ ኣለዉ፣ ደቃይቕ ክሕዙልና እዮም። ክንደይ ደቃይቕ ኢኻ? ክሕዝዎ እዮም፣ ደያኑ ኣለዉ፣ ደቃይቕ ክሕዝዎ እዮም። ናብ ዳኛ ጸሪሕ ዶ? ንሕና ዶ ይፍለጥ? ኣፍልጦ እዩ። ኣይ፣ ሰናይ። ኦኬ። ክቡራት ተኸታተልትና፣ ደገፍቲ ሰናይ ኣለኹም ዲኹም? ኣጆኻ። ተኻራ ትኸብደ። ግዜ። ጀምሮ ኣዲ? እወ። ጀምር። ደያኑ ሒዞም ኣለዉ ግዜ። እወ። እወ። ደገፍቲ ሰናይ። ኣቲ ዝኾነ ጎድዩ ሓንቲ? ኣጆኻ፣ ኣጆኻ። ደቃይቕ ዘለዉ ኣኺላ ክብሉኻ እዮም ደያኑ። እሞ፣ ትነስኪ። ፈትን። ኣጆኻ፣ ኣጆኻ። እሞ። ኣተኣታትዋ ኣይከኣልካዮን። በጊዕ ክኾን ነይሩ፣ መርዓ ክኾን ነይሩ። ያለ ውድድር። ኣጆኻ፣ ቀሪብካ ኢኻ። ደያኑ ነጥቢ ክዙልና ኣለዉ። ቁሩብ፣ ቁሩብ ናይ ግዜ፣ ምፍሓተን እኮ ይድሕር ኣሎ፣ ትሪኦ ኣለኻ? ኣጆኻ። ኣይዋ፣ ኣኺላ ኣላ፣ ኣኺላ፣ በቃ፣ በቃ፣ ኣኺላ ኣላ ግዜ። ኣኺላ። ዋ፣ ኣኽለካ ባ፣ ኣኺላ እኮ እዩ ተባሂልካ። ክንደይ ተኩሱ ዳ? ደያኑ ሒዞም ኣለዉ፣ ክንደይ ተኩሱ? 10 ገለ 5፣ 4 ዲኻ? ኣይትሓሱ። 5 ገለ እዩ በጺሑ ደኾ። 5 ኢኻ በጺሕካ። 5፣ እወ፣ 5 ገለ እዩ ተበጺሑ። ደሓን፣ ክቡራት ተኸታተልትና ሒዞም ኣለዉ። ደረታ ወይክና፣ ዋላ ሓንቲ። ዋላ ረጊጽኪ ትኩስ እየ እኒኦ እዚአ። ኣንዳይ ትኩስ። ኖ፣ ኖ፣ ግን ርኢኽዮ ዶ? እወ። ሕጂ ኣነ እዚአ እንደ ክትኩስ፣ ደዲ ተነፍሓ እኮ እዩ ተኩስወን። ሕጂ እዚአ ስኻ ክሳይድ ይደሎ። ኪድ ነነጢርካ ትኸይድ ናብኡ ዓማጺ። ኣነ ምስ ደያኑ እየ ዝዛረብ። ክንደይ ተኩሱ ኣሎ፣ ብኸመይ ኣገባብ ተኩሱ ኣሎ፣ ግዜ ገለ ኩሉ ደያኑ ሒዞም ኣለዉ። ሞራልካ ኣነ ደሓን ከራስነ ሞራል። ኣሰንቢድካኒ እዩ ተጉን ሰብርካ እምበር ጀሚረ እንደ ነይረ። ጥንቅቕ ጥንቅቕ ኢልካ ሕዝዮ ኸራ ሂሉ ሓብተይ። ኣቲ ሰበይቲ ተኾንኪ ኢኺ። ክቡራት ተኸታተልትና፣ ሰናይ ከምዚ ክትርእይዎ ዝጸናሕኩም ኣልዕል ባብልዮ። ዳርጋ ሓሙሽተ ገለ ድኸውን ባላንችናታት እዩ ተኩሱ ዘሎ። ነጥቢ ምስ ደያኑ ኣሎ። ሄሎ ሓብተይ ጀምሪ። ግዜ ብግምት እትዊ። ኢድኪ ባዕለያ፣ ኢድኪ ከም ድጥዕመኪ ጌርካ ክትሕዝያ ትኽእሊ ኢኺ ብኣፍኪ። ኣጆኺ። ከመይ ጌርካ ዲኻ ሓይሊ ትሓያ? ኣተይ ትእቶ። የላ እንዲ ክዳ ኸይድኪ። ኣጆኺ፣ ኣጆ። ዋላ ርገጽ እያ። ብኢድካ ምትሓዝ ኣይፍቀድን፣ የሎ። ጠጠው ከብካ። ኣጆኺ፣ ስቕ ኢልኪ ጥራይ ፈትኒ። ብራቮ፣ ብራቮ። እቲኣ ፈትኒ፣ እቲኣ ፈትኒ። ደገፍቲ የሉ። ኣጆኺ፣ ኣጆኺ። እዚ ኩሉ ወላ ሓንቲ ካብ ሓፈሻዊ ፍልጠት ከሐጉሶም እየ ደሓን። እንታይ እሞ ክገብሮ እየ ኣቢኒ እኮ። ስጋዕ ግዜ ዝኣክል ዕድል ኣለኪ። ኣጆኺ፣ ኣጆኺ። ኣጆኺ። ትኽምበል እንዲ ስቕ ኢልኪ ጥራይ ኣውድቕዮ እሞ። ስጋብ ግዜ ዝኣክል ዕድል ክትርኢ ሄሌ። መርሓባ፣ መርሓባ። የግዳ፣ ኣጆኺ። የግዳ ግደፊ። ቀሪብኪ፣ ቀሪብኪ፣ ኣጆኺ። ቀሪብኪ፣ ቀሪብኪ። ኣጆኺ፣ ኣጆኺ። ወላ ሓደ ድያ፣ ወላ ሓደ ድያ። ወላ ሓደ ድያ፣ ሓፍ እንዳበልኪ። ሞራል ዶ ክጎድፋ እዩ? ቀሪበ እያ፣ ኣርኪባቶ እያ፣ ክቡራት ተኸታተልትና። ዳርጋ ሓሙሽተ ገለ እዩ ሰናይ ተኩሱ ነይሩ፣ ክልተ በጺሓ ኣላ የሉ ኸኣ። ፎርሳ፣ ፎርሳ። ጌና ሰዓት ኣይኣኸለን ዘሎ። ኣጆኺ፣ ኣጆኺ የሉ። እሳ ኣብያትኒ ኣግደፍ እያ። ኣጆኺ፣ ኣጆኺ። እሳ ኣብያትኒ። ፈትኒ፣ ፈትኒ፣ ዕድልኪ የሉ። ኣጆኺ። ተወዲዑ ዶ? ተወዲዑ ዶ? ንገሩኒ። ኣጆኺ፣ ኣለ፣ ኣለ፣ ደቂቕ ኣለኪ፣ ኣጆኺ። ተጠቀምሉ። ሓይሊ ጌርኪ ጥራይ ኣውድቕየን። ተወዲዑ ብለኩ ኣሎ። ብኢድኪ ፈትኒ እያ እስከ ሓንቲ። ክትሕጎስ። ታይማ ኣባኺላ ኣላ፣ ሄላ ሓብተይ። ግደፊ፣ ተቓራቕ ምንጢ። ዋ! ናይ ብሓቂ ድያ ከቢዳቶም ጸኒሓ? ክፍትና ዶ? ፈትኒ እያ እስኪ፣ ዋ። ኢድኪ እባ ግደፊ። ሰዓሚዮ እቲ ፓላንችና እሞ ሓደ ኣፊቱ ቀሪብኪ። ዋላ ኢድኪ ሬዲ ቀሊል ኣይኮነን። ኖ፣ ኖ፣ ግን እስኻ ሰናይ መጀመርታ ስለ ዝተወዳደረ ክቡራት ተኸታተልቲ፣ እተን ቀንዲ ተነፊሐን ነበራ ባላንችናታት ተዓዊትካለን ኢኻ። ሜላ እዩ። ኣብ ቀረባ እየን ጸኒሐን ርኢኻየን ዲኻ? ዋ። እሞ ዜራ እንታይ ተኩስኪ? ዋ፣ ሕቖይ እኮ እየ መይተ። ክቡራት ተኸታተልትና፣ ውድድር ከምዚ ክትዕዘብዎ ዝጸናሕኩም እዩ ጸኒሑ። ቀዳማይ ውድድር እኮ መን ተዓዋቲ ኮይኑ ፍሉጥ እዩ ከሎ፣ ብዓቢኡ ኸኣ ነጥቢ ሒዞም ኣለዉ ደያኑ። እምበኣር ሕጂ ናብ ሕቶታትና ከነብል። ሰናይ ምክትታል። እምበኣርከስ ክቡራት ተኸታተልትና፣ ሕጂ ናብቲ ካልኣይ ጸወታ ኢና ነብል ዘለና። እዚ ካልኣይ ጸወታ እዚ፣ ኣርባዕተ ባላንችናታት እየን ዘለዋ። ካብዘን ኣርባዕተ ባላንችናታት ሰለስተ ጸዓዱ ሕብረን ኮይነን፣ ሓንቲ ድማ ጸላም ሕብራ እያ። መን ቀዲሙ ነታ ጸላም ሕብሪ ረኸባ እያ? ነታ ጸላም ሕብሪስ መን ቀዲሙ ረኸባ? ሓንቲ ባላንችና ምስ ሓዝኩም፣ በቃ እዚኣ ኣነ እዚኣ እያ ሒዘያ፣ በዚኣ ኸኣ ክዕወት እየ ወይ ክሰዓር እየ ኢልኩም ጠጠው ትብሉ ማለት እዩ። እንተ ደይ ተኣማሚንኩም ደሓን ክቕይር እየ ትብሉ ተኾንኩም ከኣ ከም እንደገና ትደልዩ። እታ ሓንቲ ደሓዝኩማ ግን ጠጠው ኢልኩም ኣብ ደለኹማ፣ እዚኣ በቃ ኣነ እዚኣ ትኣኽለኒ ኢልኩም ጠጠው ትብሉ፣ ዓይንኹም ፈቲሕና እንታይ ሒዝኩም ከም ደለኹም ትርእይዋ። ጸላም ዝሓዘ ድማ ነጥቢ ኣለዎ፣ ደያኑ ኣለዉ፣ ዕዉት ትኸውን ናይዛ ካልኣይቲ ጸወታ ማለት እዩ። ተዳሊና ኣለና። እምበኣርከስ ዓይንኹም ዓሚተ እየ ክወስደኩም። ክትደልዩ ኢኹም። ቅሩባት ኢኹም። ክቡራት ተኸታተልትና፣ ናብቲ ጸወታ ከብለኩም ሰናይ ምክትታል። ሄሉ። ኣጆኺ። እንታይ ሄሉ፣ ሄሉ፣ ናብ ደድሕረይ ትመጽእ? ባይ ዲኺ ክትጅምሪ ኩሉ? ዋ። ፈርስት ቤት እዩ። ኣየይ። መግቢ ገለ ተትኸውን እምበር እንታይ ኣምጽኦ ኢኻ ደኣ? ኣጆኺ። ናይ ባላንችና ጉዳይ ግን ናይ መባልዕትኺ ድያ? እዛ ምትኳስ ዲኻ? እዘን ኩሕለይ ደኣ እሞ ወሲድክየን እንዶ? ክንደየን እዚኤን ኢልክየን? ክንደየን? ክንደየን እዚኤን? ሸውዓተ። ዋው፣ ትርኢ ኣለኺ ናይ ብሓቂ። እዘን ኩሕለይ እንድያ ጠምሲቓተን። እንታይ ትገብሩ ኣለኹም ንዓይ ዓሚትኩም? ተሻቒለ። ወላ ሓንቲ። ኣነ ክዓመት ኣለኹ ሕጂ። ትነግረን ድያ ኣላ? እንታይ ደኣ እሞ? ሰናይ እኮ ናይ ምርኣይ ኣመል ኣለካ። እዋ፣ ቀስ በሊ። ኣይ፣ ልምዲ ተለዎስ ዓፍንለይ። ቀንዲ ንዕኡ። ልምዲ ዘለዎ እዩ ዝመስል ዘሎ። ሰናይ ክንደይ እየን እዚኤን? እው፣ እንታይ? ምርኣየካ እንደሎ። ሹር ኢኻ? ተሪረ እያ ዘረ። ሰናይ ሓወይ፣ ኢድካ ሃበኒ። ክትስእ ኢኻ። ትስእ በል ቁሩብ። ንየማን ንጸጋም። ጽናሕ ሓንሳብ። ሄሊ ኢድካ ሃበኒ። ከይትረግጹኒ። ኢድካ ሃበኒ። ኣጆኺ። ንጸጋም ክንዒ። ጸጋመይ በዚ እንድዩ። ኣሃ፣ በዚ? እወ፣ በዚ። መብልዕ በል እስኪ ክርዳእኒ። ሕጂ ንየማንና ንዑናይ። የለይ ከዓ ንፀጋምኩም ማለት እዩ። ሕዚ ንድሓን ንዓይ እሞ። ኣቲ የማነይ እዩ እቲ። ኣቲ ከይወድቕ ደኣ ኣነ። ኖ፣ ኖ፣ ኣይትወድቅን ኢኺ፣ ደሓን ሒዘኪ ኣለኹ። ንቕድሚት። ከይተስትኹኒ። ቀሪብኩም ኢኹም ኣጆኹም። ውይ በስመ ኣብ። ቀስ። ሰናይ ተረጋጊእኻ ትኸይድ ኣለኻ። እንደ ተወዲቐ። ንየማንካ። በዚ። ንፀጋምካ፣ ንፀጋምካ ሰናይ። ኣብዛ ዘለኹማ። ጽቡቕ ኣለኹ። ሰናይ ናብዚኣ። የሎ ኸዓ ናብዚኣ። ንቕድሚትኩም እየን ዘለዋ እተን ባላንቺናታት። ጀምሩ ምስ በልኩኹም ኢኹም ትጅምሩ። ኣረ። ኣብ ጥቓኹም እየን ዘለዋ፣ ብዙሕ ኣይርሓቓን። ኣረ። ሰናይ ኣይትግደፈኒ። ዋ፣ እሞ ከመይ ጌርና ክደሊ? ኣብ ጭቃ። ክልቴና ማዕረ እንዲና። ከይንወድቕ ጥራይ። ኦይ፣ ታሪኽ። ተዳሊኹም ዲኹም? እዋ፣ እንታይ ደኣ ርሑቕ ደለኺ ትመስል ደኣ? ጀምሩ በሉ። ንቕድሚትኩም ኢኹም። መቸም እተን ባላንቺና ኣብ ሰማይ ወይ ኣብ ላዕሊ ይኮና እንደለዋ፣ ኣብ ታሕቲ እየን እንደለዋ እተን ኣንታ ክሳብ ኣብቲ ቦታ ንኺድ ቀሪብና። እሞ ታሕቲ እባ በሉ፣ ኣበይ ክትረኽብዎ እንዳ? ታሕቲ እኮ ደሎ። ሄሉ ቀሪባ ኣላ፣ ሄሉ ቀሪባ። ሄሉ፣ ሄሉ ቀሪብኪ ኣለኺ። ኣኽ። ኣጆኹም። ይሃቦሲንስ። ያላ። እውይ። ተዛረባ ንየማን ወይ ንጸጋም። ኣንቲ ንገርና፣ እዚ ደኣ እሞ። ንጸጋምኩም፣ ንጸጋምኩም። ዋ፣ ኣታ ባላንቺና ድያ ነመስለኪ፣ ኣታ። ሄሉ፣ ንድሕሪት፣ ንድሕሪት፣ ንላዕሊ ተብሊ፣ እወ። ሰናይ ጽቡቕ ኣለኻ፣ ኣብቲ ከባቢኻ እዩ ደሎ። ዋ፣ እቲ ትንገርዮ። ኣንፈት የድበኩም ደለኹ፣ ኣጆኹም፣ ግን ቀሪብኩም ኢኹም። ሄሉ። ውይ፣ ታሪኽ። ሄሉ ቀሪባ ኣላ፣ ሄሉ ቀሪባ ኣላ፣ ሄሉ ቀሪባ ኣላ። ብሓቂ ባይሊ። በይኒ ክደለኺ። ሄሉ ቁሩብ ጥራይ ሃሰስ በል ኣብቲ ከባቢኺ። ኣኽ። ሰናይ ሓወይ ግዲ ናብ ሄሉ ጥራይ ኣይተብል፣ ኣብ ከባቢኻ ብዙሕ ባላንቺና እዩ። እሞ ንየማን ጸጋም ገለ እባ ሓብርና። ቀሪብ ክትብል ደኣ ኣብቲ ማይ ክኣቱ እየ። ኣብ ማእኸል ኢኹም ደለኹም። ኣብ ማእኸል ኣለኹም። እውይ። ሄሉ ብድሕሪት ተመለሲ። ቁሩብ። ኣንፈት ክበኩም ከኣነ። ሰናይ እኮ ሓንቲ ሒዙ ኣሎ። ሄሉ ቀሪብኪ ኣለኺ ማዕረይ። ኣጆኹም። ውይ! ሕጂ ሒዝኩማ ዘለኹም ባላንቺና ትዕውተኒ እያ ኢልኩም ጠጠው ክትብሉ ትኽእሉ ኢኹም። ኖ፣ ኖ፣ ኣነስ ክደሊ እየ። ኖ፣ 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 ኣነ እዚኣ እያ። ርግጸኛ እየ፣ እሳ እያ። ሓራይ፣ ሓንሳብ። ሓንሳብ፣ ሓንሳብ። ኣቲ በጃኺ። ሓንሳብ። ሰናይ ኣይወደአን ዝመስል ዘሎ፣ ጌና ክደሊ እየ ድብል ዘሎ። ኣቲ ርኢኒ ንዓይ፣ ውይ። ጽቡቕ ኣለኹ ደ ዋላ ተሻቒለ። ንገርኒ። ሰናይ ሓወይ ንድሕሪትካ። ብሙሉአን ብየን ዘለዋ። ኣጆኻ። ኣንቲ ክፈትልና። ኣጆኻ፣ ኣጆኻ፣ ሓንሳብ። ደቓይቕ ኣይኣኽልን ኣሎ፣ ደያኑ ደቓይቕ ክነግሩኒ እዮም። ወይ ኣንታ ኣነ። ሄሉ እኮ ሹርያ ትመስል ደላ፣ ሒዘያ እየ ትብል ኣነ ደላ። እየ እርግጸኛ እየ እሳ እያ። ክደሊ። ሰናይ ተስፋ ኣይቆረጸን ደሎ፣ ክቡራት ተኸታተልቲ፣ ጌና ምድላይ ደሎ። ኣጆኻ፣ ኣጆኻ። እውይ። ቲፎዞ ሰናይ ኣለኹም ዶ? ኣጆኻ፣ ቀሪብካ ኢኻ። ኣበይ ደሎ ኢኻ? ኣበይ ደሎ? ቀሪብካ፣ ቀሪብካ ሰናይ ሓወይ። ኣቲ ሰበይቲ? ኣጆኹም። ሰዓት ኣኺላ ኣላ፣ ሰዓት ኣኺላ ኣላ። ክኸፍቶ? በቃ ሰናይ ሓወይ ኣኽለካ። ክኸፍቶ? ዓይንኹም ክፈቱ፣ እወ። ባ። ረኒ? በዓልከስ ክቡራት ተኸታተልትና፣ ሄልያ ተዓዊታ ደላ፣ እታ ጸላም ባላንቺና ረኺባታ ደላ። ሰናይ እውን እኮ ሒዝካያ ነርካ እኮ ኢኻ እዛ ጻዕዳ። ግን ተረዲኣትካ እያ፣ እሳ ከም ወሬ ሓንቲ ካብተን ተጠቆሳ ማለት ተረዲኣትኒ። ኣነ እንታይ ርግጸኛ ኮይነ እዚኣ ሶል ሓንቲ ይነበረትን። እኮ እያ ተረዲኣትኒ። ኣነ ኮይነ እዚኣ ብኸባዲ ክፍልት እየ ኢሉ ኣላስ። ኖ፣ ኖ፣ በታ ናይ ጫፋ? ወዲያ ተሓዝኳ ሶል ሓንቲ የብላን። ኦኬ፣ እዚኣ ኣይነበረትን። በቲ ልምፀቱ ወይ በቲ ማራ ምንፍሓ ገለ ይኮንኩን። ኣይኮንኩን፣ ኣብዛ ጫፋ እዚኣ ሶል ሓንቲ የብላን፣ በይና እያ። ኣነ ተጓራሪኹም ኢኹም ጀሚርኩም። ካብ ወይ መጀመርታ እንታይ ድመሲልኪ? እንታይ ከም ትደልዩ ፈሊጥኩም ኢኹም ጀሚርኩም ማለት እዩ። ምኽንያቱ እዚኣ ሲ ካብተን ተተኮሳ እያ ትኸውን ትኽእል። ዋይ። ምኽንያቱ ኣብተን ተተኮሳ ጸሊም ኣይነበረትን። ሓሲበ እኮ እየ ገለ ኢለ እኮ እያ። ኣታ ካብ ብኸምዚስ ብኾፍ ኾፍ ፈሊጥኒ። ዝኾነ ደሓን ጽቡቕ። ከመይ ጸኒሑ ውድድር? ዋይ፣ ሕማቕ ጸላኢና ዓይኑ ይጠመት፣ ዋ፣ በጃኺ። ግን ክሳይ ከምዚ ማራ ርሑቕ ኬድና ገለ ጸናሕና ኮይኑ ዝስምዓካ። እወ፣ ኣብቲ ከባቢ ማራ ኣረሓሒቕኩማ፣ ንሓቂ እዩ ከይንረኽቦ። ኣብዚ እየን ጸኒሐን። ዋ፣ እዚ ካብዚ ናብዚ ረኣዩ እንዶ ዝጋብ ደሎ ብጎንቦ ብዝኾነ ደሓን ሄለይ ተዓዊትኪ ኣለኺ። እዛ መድረኽ እዚኣ ካልኣይቲ ጸወታ ሄለይ እያ ተዓዋቲት ደላ። ገለ ዓይነት። ነጥቢ ደያኑ ሒዞም ኣለዉ። ክቡራት ተኸታተልትና፣ ከመይ ጸኒሑ ውድድር? እሞ ናብ ሕቶታትና ዶ ክነብል? ናብቲ ስዒቡ ዝቕጽል መደብና ክነብል ኢና። ሰናይ ምክትታል። ናብኣ ንኺድ። ውይ። ክቡራት ተኸታተልትና፣ መደብና ጌና ቀጻሊ እዩ ዘሎ። ከምዚ ክትከታተልዎ ዝጸናሕኩም ሓያል ውድድር፣ ጸወታታት ከምኡ እውን ሕቶታት እዩ ጸኒሑ። እምበኣርከስ እዚ መደብ እዚ ኢንከሊ ሾው ኮይኑ ኣብ ሩፍታ ቲቪ ዝዳሎ ዘሎ መደብ እዩ። ኣብኡ ከለኹ ኣልግብ ኣቢለ ትርጉም ናይ ኢንከሊ ክነግረኩም። ኢንከሊ ማለት ብቋንቋ ብሌን ኮይኑ ፍቕሪ ማለት እዩ። ወላ ንተወዳደርትና ወላ ንተዓዘብትና ማለት እዩ። ዓመተ ፍቕሪ፣ ዓመተ ሓጎስ፣ ዓመተ ራህዋ፣ ሰላም ይግበረልና እንዳበልኩ ናብቲ መደብና ክነብል። ሰናይ ምክትታል ክቡራት ተኸታተልቲ። ቅድሚ ናብ መደባተይ ምባለይ፣ ቅድሚ ናብቲ ሕቶታት ምባለይ፣ ቁሩብ ምስ ስራሓትኩም ድኸይድ፣ ምስ ህይወትኩም ድኸይድ ሕቶታት ክሓተኩም። ብመን ክንጅምር? ብሰናይ። ኢላ ተዳልዮ ጸኒሕክና። የፍርሓ ኣሎ መስለኒ ዘቐዲምካ ሕቶታት። ደሓን ንስኻ ጀምረላ ሰናይ ሓወይ። ብዙሓት ፊልምታት ሰሪሕካ ኣለኻ ክሳብ ሕጂ። መጀመርታ ዝሰራሕካያ ፊልም ምስ ህዝቢ ደላለየትካ ፊልም እንታይ ነይራ? መጀመርታ ዝሰራሕክዋ ፊልም ፍቕሪ ሎሚ ቅነ ትብል እያ። ድርሰት ብዘርእሰናይ ዓንደብርሃን። ኣባይ ከም ፊልም ሲ ቀዳመይቲ ስራሕ እዩ። ናብ ህዝቢ ድወጻእካላስ ሽዓ ነይራ? ቀዳመይቲ ስራሕ ኣብ ፊልም ማለት እዩ። ኦኬ፣ ቅድሚኡ ኸ ትሰርሕ ነይርካ ዲኻ? ቅድሚኡ ደኣ ናይ ጉጅለ ማለት እዩ። ናይ መድረኽ ድራማ ገለ እዩ ነይሩ። ጌና ብካሜራስ ልምዲ ነይርካ እዩ። ምስ ህዝቢ ደላለየትካ ስራሕ እሳ ነይራ። ደላለየትኒ ግን ንሳ እያ ነይራ። ኣብኣ ደይ ትርስዖ ዲያሎግ እንታይ ኣሎ? ኣብኣ ማሲ ኣሎ፣ ኣብ ተትሰርሖ ፊልም እቲ ካራክተር ምስ ተዋሃብካዮ ከምቲ ንፈልጦ ይህሉ ምሻሎ ደስ ኢልካ ክትሰርሖ ደሊኻ ሃሳይ ትገብር። ኣብኣ ግን ደይኮንኩ ቀንዲ ጦብላሕታ ደለኒ ኣብ መስቀላዊ መንገዲ ብሓደ እንዳሰራሕና ከለና ሄሉ። ወሓዚ። ወሓዚ ሲ ደስ ዝብለኒ ዲያሎግ ኣላቶ ምስ ሜንታ ክላለ ከሎ። ኣነ ሲ ሜንታ ትበሃል ኣላቶ። ንሱ ከዓ ክላለያ ከሎ ኣነ ከዓ ወሓዚ ይበሃል። ግን ከምዚ ንሩባ ድዛር ደይኮነስ ወላ ንዓቐብ ዝጋል ፈረስ እዩ ድብላ። ናብ ኩሉ ኸይድ ከም ተሰቐኒ እታ ካራክተር ናይ ወሓዚ። እዛ ዲያሎግ በቃ ፈጺመ ይርስዓኒ። ስብእነቱ ንምግላጽ እዩ ሕጂ ከምኡ ድብላ ኣቐዲሙ። ናብታ ቀዳመይቲ ሕቶይ ክመልሰካ ሰናይ ሓወይ። እንታይ ዓይነት መስዋእቲ ኢኻ ኣሕሊፍካላ ወይ ኣብኡ ዘይትርስዖ ነገራት ደጋጠመካ? ከምቲ ቀዳመይቲ ፊልም ምዃና ንዓኻ ደሕለፍካዮ ነገር ንዓ ዕውቲ ንኽትኮነልካሲ እንታይ ነይሩ? ዘይትርስዖ ኣጋጣሚታት ደጋጠመካ? ማስ ኣነ ድገበርክዎ ፍሉይ ነገር ደይኮነ ደስ ድብለካ ግን፣ እቶም መሳርሕተይሲ ንዓይ ቀዲሞም ኣብ ሚድያ ዝጸንሑ እዮም ነይሮም ኣብ ዝተፈላለየ ስራሓት። ሕጂ ጽቡቕ ነገሩ ሓድሽ ከም ሓድሽ ደይኮነስ ትሪት፣ እቲ ኣቀባብላስ ጽቡቕ እዩ ነይሩ ምሻሎ። ካብ ትሬኒንግ ጀሚርካ፣ ካብ ዘርእሰናይ ጀሚርካ፣ ኣድያም ስብሃቱ፣ ሄኖክ ዋሪ፣ እቲ ዝሓለፈ ግዜ ብጣዕሚ እዩ ደስ ድብለካ ምሻሎ። ዝኾነ ትጋገ ከለኻስ ናይ ምድሃል ነገር የብሎም። ኖ፣ እዚኣ ከምዚኣ ተገበርናያ ትሓይሽ፣ እስኪ ከምዚኣ ፈትና ገለ እዩ ነይሩ። ቅድሜኻ ከም ዝሰርሑ መጠን ኣብቲ ዓውዲ ከም ዝነበሩ። ብጣዕሚ እዩ ደስ ድብለካ ሓቂ ዘረባ። ብፍላይ ኣብ መጀመርታ ከኣ ኣይትርስዖን ኢኻ። ከመይ ትናፍቖ ዶ እቲ ሽዑ ዝነበረ እሞ? ብጣዕሚ ደስ ዝብለካ። መጀመርታ እዩ ናይ ገለ። ብሓቂ እዎ፣ ብጣዕሚ ደስ ዝብለካ እቲ ስራሕ። ኦኬ፣ ሰናይ ሓወይ። ሄሌ ናባኺ እየ። ተመሳሳሊ ሕቶ እዩ ምስ ናይ ሰናይ። መጀመርታ ዝሰራሕክያ ፊልም? ኣነ እኮ መጀመርታ ዝሰራሕክዋ ፊልም እዚ ክብለኪ ይክእልኒ። ናይ መድረኽ ድራማታት እየ። ብናይ መድረኽ ኢኺ ጀሚርኪ? እየ ጀሚረ ማለት እዩ። ካብ ናይ መድረኽ ከኣ ነይረን ዝሰራሕክወን ፊልምታት ማለት እዩ። ስቲል ከማን ናብ ህዝቢ ኣይቀረባን፣ ናይ መጀመርታ ስራሓተይ ማለት እዩ። ብድሕሪኡ ግን ካብ ናብ ፊልም ሓይለይ ኣብ ኮሜዲ ስለ ዝኾነ፣ ብዙሕ ብዛዕባ ፊልም እዚ ክብል ኣይክእልኒ፣ ወይ ድማ እዚኣ ኣላ ፍልይቲ፣ ዋላ ኣብተን ዝሰራሕክወንሲ ብዙሕ ኣየስተማቐርክዎን ብሓጺሩ ማለት እየ። ሓይለይ ኣብ ኮሜዲ ስለ ዝነበረስ፣ ኮሜዲ እየ ደስተማቕሮ። ሕጂ ደኣ እኮ ብኮሜዲ እንዳለመድና ዋላ ንሕና መጺና ክንዕዘብ ከለ ከም ኮሜድያን እንዳለመድና መጺና። ሄሊ፣ ኣብቲ መጀመርታ ናብ ስክሪን ትወጽሉ ነበርኪ ግዜያት፣ እንታይ ዓይነት መስዋእትታት ተሕልፍሉ ነይርኪ ወይ እንታይ ዓይነት ዘይትርስዕዮ ተሕልፍዮ ነበርኪ ዕውት ንክኾነልኪ? መጀመርታ ትፈልጢ ኢኺ፣ ከም ጓል መጠን ካብ ገዛኻ እዩ ድመጽእ እቲ ዕንቅፋት ማለት እዩ። ኣብ ገዛና እዩ ነይሩ። ገዛና ብዙሕ ኣይቀበልዎን ነይሮም ነቲ ሞያ ማለት እዩ። ሽዑ ግን ክላስ ኢለ ናይ መምህር ኤፍሬም ካሕሳይ ወዲ ኳዳ ኢለ ምስ ጀመርኩ፣ ደሓር፣ ዳርጋ ሃዲመ ገለ እየ ድኸይድ ነይረ ናብ ትምህርቲ፣ ኣይፈልጡን እዮም ነይሮም። ተሓቢእኻ እዩ ነይሩ? እወ፣ ተሓቢአ ገለ ሃዲመ እዩ ነይሩ። ደሓር ግን መመረቕታ ገለ ምስ ኮነ ግድን ክዕድሞም ስለ ዘለኒ ገዛና ዓዲመዮም ማለት እዩ። ከምዚ ስቕ በሊ ገለ እዮም ዝብሉ ነይሮም፣ ወይ ገለ እንዳበሉ እዮም ገለ ደዛረቡ ነይሮም። ሽዑ ደሓር ግን ኣብ መድረኽ ደይበ ክዋሳእ ምስ ረኣዩንስ ብጣዕሚ ተሓጒሶም ገለ ገዛ። በቃ እዚኣ እያ ነይራ እታ ዝዓበየት ሽግር ኣብ ህይወተይ። ንሳ ከዓ ኣብታ መመረቕታይ እቲ ተሓቢእኺ ትኸድዮ ነበርኪ ፍሪኡ ረኺበሉ ዶ ትብሊ? ኣብ መወዳእታስ ኣዕዊተዮም እየ፣ ከምዚ ኣሐጒሰዮም እየ ትብሊ ዶ? ይብል፣ ግን ኣርት መወዳእታ የብሉን። ንዓይ ኣየሐጉሰኒ እዩ ዘለኽዎ መድረኽ ማለት እዩ። ብዓቢኡ ካብ ዝዓቢ ሕልምታት ስለ ዘለኒ፣ ኣይ ሆፕ ኣብቲ ዝደልዮ ሓንቲ መዓልቲ ምስ በጻሕኩስ፣ ሄሉ በቃ ሕጂ ተሓጒሰ ብኣኺ ገለ ክብላ ይኽእል ኸውን እምበር፣ ክሳብ ሕጅስ ኣብ መገዲ እየ ዘለኹ። ሽዓ ሄሉ በቲ ናይ ፋሚሊ ዝነበረ ጸቕጢ ተተቋርጾ ነይራ፣ እንታይ ምኾነት ነይራ? ካብ ስነ ጥበብ። ባይ ዘ ወይ ትምህርተይ ምቐጸልኩ ነይረ ኢለ ይሓስብ። ኣብ ዝኾነ ዓውዲ ከዓ ትምህርቲ ደሓን ዝኾነ፣ ደሓን እየ ነይረ ብሓጺሩ። ትምህርትስ ፕራይዝ ዊነር እየ ነይረ። ሶ ኣብ ሓደ ትካል ወይ ገለስ መሃለኹ ማለት እዩ። ወይ ምረኣናኪ ነይርና ኣብ ዓቢ ደረጃ። ገለስ መሃለኹ ነይረ ማለት እዩ። ሄሌ፣ ወላ ኣብ ስነ ጥበብ ኣብቲ ዝለዓለ ደረጃ በጺሕኪ፣ ኣብቲ ትደልዮም ደረጃ በጺሕኪ ክንርእየኪ ንደሊ ኢና ንሕና። ታንክ ዩ ማዕረ፣ ኣፍ ክስዓር። ክቡራት ተኸታተልትና፣ እምበኣርከስ ናብቲ ሕቶታት ከነብለኩም፣ ሕቶታት ይደለኒ። እንዳተዛነናን ሕቶታት እንዳገበርናን፣ ነጥቢ ከዓ ድያኑ ሕዚ ስለ ደለዉ። እሺ። ናብ ምስላታት እየ ከብለኩም፣ ብመን እዮም ክንጅምር? ብመን ሕሸን? እስኪ ሕጅስ ኣነ ባዕለይ ዶ እሞ ከጀምረኩም? ኣነ ዳ ኢለካ እንዲ ኣንተ ወይ። ጸገም የለን፣ ኣነ ክጅምረልኪ፣ በቃ ችግር የለን። ጀምረላ። ኦኬ፣ ሰናይ ሓወይ፣ ልቢ ወለድ እዩ። ካብ 1 ክሳብ 32 ኣለካ። 1ን 11 እኮ። ኣረ 25 ገለ እስኪ ፍትን። እንታይ እዩ ዝወዲ እዩ ኔው ዶ ኺዶ ዘሎ? ቅልል ዝበለ ሕቶታት ብኡ ተረኸበ ኢሉ እዩ። ገዲፈልኪ ፍለጢ። ኦኬ፣ ሓደ። ድኸበደ ሳው እዩ ዘሎ። ኣጆኻ ቀላል እያ። ዓሻ ሚዒድካዮ ናብ ልማዱ። ዳሽ፣ ዳሽ፣ ዳሽ። ሓቃ ቀላል። እዚኣ ጥራይ ዝፈልጥ ነይረኻ። ኣይ። እሞ ደይ ንቀየር ብስምዕ። ደሓን፣ ደሓን፣ ንውሰዳ ደኣ። ንውሰዳ ደኣ። ዓሻ ሚዒድካዮ ናብ ልማዱ። ኣድጊ ሓጺብካዮ ናብ ሓመዱ። ኣይተኻለ። እንታይ ደኣ ሓሲብካ ኣላ ደኣ? ከም ደይ ተፈልጣ ከተርእየና ኢልካ ዲኻ? ወላ ሃንደበት እያ መጽያ? ሳይ እንዲ ኣንተ ወይሲ ሰኣን ምዝራብ እንዲ ሓሊፋ። ኣብ ውሽጥኻ ከላ ኢኻ ሰጋ ኢልካ ነይርካ። ተማሂርካ ኣላ ኣለኻ። ሂሊ ናባኸ? ኣነ ኸኣ ቁጽሪ 8። 8። እንታይ ደኣ ርኢኽያ ነይርኪ ዲኺ እዛ ወረቐት ኣቐዲምኪ ወላ? ቀላል ድያ ኮይናትለ? ሳእንኻ፣ ማዕረ እግርኻ። እግርኻ ጥራይ ይኸውን ዶ ኸል ማዕረ እግርኻ ጥራይ ይኸውን? ኩሉ፣ ኣቲ ከምዚ ዳሪ ትጽሕፍዮ ኩሉ። ማዕረ እግርኻ ግበርዮ። እዋይ። ኣራይ እምበኣር፣ ደሓን ኣብቲ ድቕጽል ከምኡ ክትኮኑ ኸኣ ተስፋ ገብር። ሓፈሻዊ ሕቶታት እዩ ዘለና። ሰናይ ሓወይ ናባኻ እየ። ቁጽሪ ትመርጸልካ ዲኻ ወላ ትመርጽ ኢኻ? ምረጽ እስኪ። ሰናይስ እንታይ ገይረካ ኢኻ? ኖ፣ ኖ፣ ደሓን ኣብ ምረጽ። ሽግር ተእትወኒ። ምረጽ ደሓን። ቁጽሪ 10 በላ ሃብዮ። 10። 10። እንታይ ድዩ ተተጋግየስ መሕመይ የለን። እሳ እያ መሪጻትለይ ኮይና እኳ ገለ። ደሓን እያ፣ ቀላል እያ። ኧረ። ኣጆኻ። ኣብ ደሴት ዳህላክ ክንደይ ዝኾና ናይ ጽሩይ ዝስተ ማይ መስተዪ ዒላታት ከም ዝነበራ ይንገር። ምርጫ ኣለካ። ኧረ። ሀ 100፣ ለ 260፣ ሐ 300፣ መ 360። ግዜ ደያኑ ሕዙልና ኣለዉ። እስኪ ሓንቲ ግዜ ድገምለይ። ካብ ግዜኻ እዩ። ኣብ ደሴት ዳህላክ ክንደይ ዝኾና ናይ ጽሩይ ዝስተ ማይ መስተዪ ዒላታት ከም ዝነበራ ይንገር። ሀ 100፣ ለ 260፣ ሐ 300፣ መ 360። መ መስለኒ፣ 360። ሙሉእ መልሲ። ኣይተኻእለን። ዎው። ባዕልና ዶ ክንወጽእ ካብዛ ጸወታ? ኣይተኻእልኩ። ኣነስ ኣሽኪዕኩም ነዘን ወረቓቕቲ ወሲድኩሞ ነይርኩም ከይትኮኑ ቅድሚ ናብዚ መድረኽ ምእታውና እየ ዝፈርሕ ዘለኹ። ተጠራጢረ እንዲ ነይረ። ምርጫ ምስ ሃብክኒ ግን ክሳይ ኮይነ ሽው። ስፖርታዊ ሕቶታት እዩ ደሎ። ስፖርታዊ ሕቶታት። ናብ ሰናይ። ኣረ። ቁጽሪ ምረጸለይ ሰናይ ሓወይ። ካብ 1 ክሳብ 20 ኣለካ። 3። 3። ቀላል እያ። የእንጋዲት ዋንጫ ዓለም 2022 ዝኾነት ቀጠር ክንደይ ስታድየማት ሃኒጻ? ሸሞንተ። ሙሉእ መልሲ። እዋናዊት እያ ደላ፣ ምዛ ተቐነነ ሕጂ ደላ እያ። እዋናዊት ስለ ዝኾነ። ዘይደቅስ ነጊሮም ስድቅስ ሓድር። እዋናዊት እያ እዚኣ። ወይ ቀጠር። ከመይ ኢኺ ሄሉ፣ ትከታተሊ ዲኺ ኩዕሾ ስፖርትታት? ወሪዱኒ። ኣይትከታተልን። ብዕላል ጥራይ ኣብኡ ከሎ። ስዒሩ ክሕግዘኪ ኢና። ተሳዒሩ። ኣብዚኣ ክሕግዘኪ ኾነ። ኣብዚኣ ድንግጽ ኣቢልካ። እዋ፣ ኣብዚኣ። ኣብቲ ካልእ ኸኣ ኣብዚኣ ትሕግዘካ ክሕግዘካ ማለት እዩ። እዋ። እሞ ትመርጸላ ዶ ደኣ ቁጽሪ? ደሓን ባዕለይ ክመርጽ እየ። ቁጽሪስ ከም ባዕላ ሓገዝ ማለት እዩ። ቁጽሪ 1። ቁጽሪ 1 ማለት። ቁጽሪ 1 ተባሂላ እያ። ክንደይ ግዜ ዲኺ ሓደ ክትብሊ? ቀይሪ። በዓል ናትናኤል መርሃዊ ክትመለስ ኩሉ። ፎ። ውዲት ደግምለይ ንሳ። ሓራይ ቁጽሪ 2 በሊ። ኣይ፣ ሓራይ። ተመሳሳሊት እያ። ቀላል እያ፣ ኣጆኺ። ኪዲ። ሻምፒዮን 2022 ዙር ኤርትራ መን ነይሩ? መርሃዊ ቅዱስ። ኣነ መሊሰ ፈትዎ ኣለኹ በቃ። ናቱ ዘለዎ ጥራይ ድምፂ። ውይ፣ በጃ ናቱ ጥራይ ሕተቲ። እሱ ዘለዎ ሕቶ ጥራይ ከምፅእ። ዋይ፣ ፖስት ክገብረ እየ ኢለ ገዛ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።